እዚ ኣገልግሎት ቴሌቪዥን ኤርትራ እዩ። ዕዙዝ ሰላምታና ተቐበሉ ዝኸበርኩም ተኸታተልቲ። ንሎሚ ሶኒ 8 መጋቢት ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ንፍልም ኣለና። ምክትታልኩም ብኽብሪ ዝዕድም ጴጥሮስ መንግስቴ። ፈለማ ቀንዲ ነጥብታቱ። 8 መጋቢት ኣህጉራዊ መዓልቲ ደቂ ኣንስትዮ ኣብ ውሽጢ ሃገርን ወጻእን ብድምቀት ተጸንቢላ። ኣብ ባረንቱ ኣብ ኣገባብ ምድላውን ረብሓታትን ባህርያዊ ድኹዒ ኣስተምህሮ ተዋሂቡ። ኣልማዕቲ ደራድን ንኡስ ዞባ ሓጋዝ ምስጢር ዓወቶም ዘይሕለል ጻዕሪ ምዃኑ ገሊጾም። ኣብ ኢኳቶርያል ጊኒ ብዘጋጠመ ሓደጋ ነትጒ ሰብኣውን ንዋታውን ክሳራታት ወሪዱ። ኣሜሪካ ኣብ ውሽጣዊ ጉዳያት ቻይና እትገብሮ ምትእትታው ከተቋርጾ ሚኒስተር ጉዳያት ወጻኢ ቻይና ዋንግ ዩ ጸዊዑ። ኣውስትራልያ ምስ ሚያንማር ዝጸንሓ ወተሃደራዊ ውዕል ከም ዘወንዘፈቶ ኣፍሊጣ። 8 መጋቢት ኣህጉራዊ መዓልቲ ደቂ ኣንስትዮ ኣብ ውሽጢ ሃገርን ወጻእን ብድምቀት ተጸንቢላ። ንዝተዳለወ ዜናዊ ጸብጻብ ኣርሴማ ኣስመሮም ከተቕርቦ እያ። ኣብ ካርቱም ሱዳን ኣብ ዝተኻየደ ነታ ዕለትን ትርጉማን ብዘንጸባርቕ መሰናድኦታት ዝማዕረገን ጽምብል፣ ፈጻሚ ጉዳያት ኤምባሲ ኤርትራ ኣቶ ኢብራሂም እድሪስ፣ ኤርትራውያን ደቂ ኣንስትዮ ከም ኣብ ምምጻእ ናጽነትን ምኽባር ልኡላውነትን ኣብ ምድራኽ ልምዓታዊ ጉዕዞ እውን ተረአን ወሳኒ ምዃኑ ብምጥቃስ፣ ኣብ ዝተፈላለየ መዳያት ወኒነንኦ ብዘለዋ ዓቕምን ብቕዓትን ማዕርነትን ብግብራዊ ስራሕ ከረጋግጻ በቒዐን ምህላወን ኣረዲኡ። ኣደ መንበር ሃማደአ ኣብ ካርቱምን ከባቢኣን ወይዘሮ ኤደን ታደሰ ብወገና፣ ተጀሚሩ ዘሎ ተካእቲ መንእሰያት ናይ ምምልማል ዕማም፣ ከምኡ እውን ሞያዊ ዓቕሚ ንምምዕባል ዝሰላሰል ዘሎ መደባት ብዝለዓለ ንምቕጻሉ ይስራሕ ከም ዘሎ ሓቢራ። ኣብ ዞባታት ገዳርፍ፣ ከሰላን ፖርት ሱዳንን እውን ተመሳሳሊ ጽምብላት ከም እተኻየደ እቲ ሓበሬታ ብተወሳኺ የረድእ። ኣብ ስዑድያ ድማ ሃማደአ ጨንፈር ጅዳ ምስ ዘሎ ቅጥዕታት ምክልኻል ኮሮና ቫይረስ ብማንዛ ኣብ ዘካየዶ ሓለፍቲ ቤት ጽሕፈት ቆንስል ኤርትራ ዝተረኽብሉ ጽምብል፣ ኣደ መንበር ናይቲ ጨንፈር ወይዘሮ ኑራ ሓጂ ዓሊ ኣብ ዘስምዓቶ መደረ፣ ኤርትራዊት ጓል ኣንስተይቲ ኣብ ግዜ ቃልስን ድሕሪ ናጽነትን ብግብራዊ ተሳትፎን መስዋእትን ዘረጋገጸቶ ዓወታት ብትምህርትን ሞያን ንምድርዑ መንግስቲ ኤርትራን ሃገራዊ ማሕበር ደቂ ኣንስትዮ ኤርትራን ልዑል ኣቓልቦ ሂቦም ይሰርሕሉ ከም ዘለዉ ገሊጻ። እዚ ከምዚ ኢሉ እንከሎ፣ እታ ዕለት ኣብ ጁባ፣ ሪፓብሊክ ደቡብ ሱዳን፣ ኩዌትን እስራኤልን እውን ብተመሳሳሊ ትሕዝቶታት ከም እተጸንበለት ከካብ ቦትኡ ዝበጽሓና ሓበሬታ ኣፍሊጡ። ኣብ ባረንቱ ኣብ ኣገባብ ምድላውን ረብሓታትን ባህርያዊ ድኹዒ ብሓፈሻ፣ ኮምፖስት ድማ ብፍላይ ንኣልማዕቲ ጀራዲን ኣስተምህሮ ተዋሂቡ። ብዛዕባ እዚ ወኪል ኤሪና ቀዳዊ ተወልደ ዘዳለዎ ዜናዊ ጸብጻብ ኣሎ፣ ዳናይት ገብረሂወት። ኣብ ባረንቱ ኣብ ኣገባባት ምድላው ባህርያዊ ድኹዕን ረብሓታቱ ኣብ ምስሳን እቶታውነትን ዘተኮረ ብክልሰ ሓሳብን ግብርን ዝተሰነየ ኣስተምህሮ ንኣልማዕቲ ጀራዲን ተዋሂቡ። እዚ ብቤት ጽሕፈት ሚኒስትሪ ሕርሻ ኣብ ንኡስ ዞባ ባረንቱ ተወዲቡ ብ5 መጋቢት ዝተዋህበ ብቐንዱ ኣብ ኣገባባት ምድላው ኮምፖስት ዘተኮረ ኣስተምህሮ፣ ሓረስቶት እቶታውነቶም ንምዕባይ ዘካይድዎ ጻዕሪ ኣብ ቀረብኦም ብዝርከብ መኻዕበቲ እቶት ጸጋታት ከም ዝስነ ንምግባር ዝዓለመ ምዃኑ ሰብ ሞያ ናይቲ ዓውዲ ገሊጾም። እቶም ሞያውያን ብተወሳኺ ሓረስቶት ዝጥቀምሉ ባህርያውን ዘመናውን ዓይነታት ድኹዒ ብኣፍልጦ ዝተሰነየ ምስ ዘይከውን፣ ኣብ ሕርሻዊ ምህርትን ትሕዝቶ ሓመድን ኣሉታዊ ሳዕቤን ስለ ዘለዎ፣ ንቕሓት ሓረስቶት ኣብ ዓይነታት ድኹዕን ረብሓታቱን ዘበርኽ ኣስተምህሮታት ምውዳብ ኣገዳስነቱ ዕዙዝ ምዃኑ ኣብሪሆም። ሓላፊ ቤት ጽሕፈት ሚኒስትሪ ሕርሻ ኣብ ንኡስ ዞባ ባረንቱ ኣቶ መብራህቶም ገብረሂወት ብወገኑ፣ ብምኽሪ ሞያውያን ዝተሰነየ ተጠቃምነት ድኹዒ ኣብ ምህብታም ትሕዝቶ ሓመድን ምኽዕባት ሕርሻዊ ምህርትን ልዑል ተራ እኳ እንተለዎ፣ ብኢደ ዋኒንካ ዝዝውተሩ ኣገባባትን ዓይነታትን ኣሉታዊ ሳዕቤን ስለ ዘለዎም፣ ሓረስቶት ብሰብ ሞያ ሕርሻ ዝወሃብ ምኽሪ ክኽተሉ፣ ከምኡ እውን ኣብ ከባቢኦም ብዝርከብ ጥረ ነገራት ዝዳሎ ኮምፖስት ከዘውትሩ ይስርሓሉ ከም ዘሎ ኣረዲኡ። ሓረስቶት ብወገኖም ዝቐሰምዎ ኣስተምህሮ ኣብ ምድላው ድኹዒ ብሓፈሻ፣ ኣብ ኣገባባት ምድላውን ረብሓታትን ኮምፖስት ድማ ብፍላይ ዝጸንሖም ኣፍልጦ ዘዕቢ ከም ዝኾነ ብምጥቃስ፣ ተመሳሰልቲ መደባት ብሰፊሑ ክድፈኣሎም ኣተሓሳሲቦም። ኣልማዕቲ ጀራዲን ዞባ ሓጋዝ ንኩነታት ክሊማቲ ከባቢን ዘጋጥም ሕጽረት ማይን ተጻዊሮም ኣብ ዓወት ዝበጽሕሉ ቀንዲ ሚስጥር ዘይሕለል ጻዕርን ምኽሪ ሞያውያን ሕርሻን ከም ዝኾነ ሓቢሮም። መሬት ግቡእ ክንክን እንተጌርካላ ጻማኻ ከም ዘይትኸልኣካ ዝጠቅስ ኣብ ከባቢ ገማግም ሩባ ሓጋዝ ን34 ዓመታት ኣብ ልምዓት ኣሕምልትን ፍረታትን ዝነጠፈ ኣብነታዊ ሓረስታይ ኣቶ ሰዓዲን ሓሰን ብውልቁ ዘካየዶ ጻዕሪ ምስቲ ብሚኒስትሪ ሕርሻ ዝግበረሎም ደገፍ ተደሚሩ ኣብ ምህርቱን ኩነታት መነባብርኡን ርኡይ ዕብየት ከም ዘመዝገበ ገሊጹ። ሎሚ ዓመት ኣብ 2.5 ሄክታር ዘልምዖ ዘሎ ሽጉርትን ካልእ ኣሕምልትን ጽቡቕ ፍረ ከም ዝረኸበሉ ጽኑዕ እምነቱ ከም ዝኾነ ዝጠቐሰ ኣቶ ሰዓዲን፣ ብሓፈሻ ንሱን ከምኡ ዝኣመሰሉ ጻዕራማት ኣልማዕትን ነብሶምን ከባቢኦምን ኮይኖም ምህርቶም ናብ ዕዳጋታት ሓጋዝን ከረንን ክልእኹ ከም ዝበቕዑ ኣብሪሁ። ሓላፊ ቤት ጽሕፈት ሚኒስትሪ ሕርሻ ኣብ ንኡስ ዞባ ሓጋዝ ኣቶ ኢዮብ ተስፋይ ኣብ ዝሃቦ ሓበሬታ፣ ኣቶ ሰዓዲን ሓሰን ሓደ ካብቶም ንዘለዎ መሬት ብግቡእ ዝጥቀሙን ምቅያር ኣዝርእቲ ዘዘውትሩን ኣብነታውያን ኣልማዕቲ ከም ዝኾነ ብምጥቃስ፣ ንካልኦት ኣልማዕቲ ኣብነት ጻዕርን ዓወትን ኮይኑ ከም ዘሎ ኣብሪሁ። ኣብ ዞባ ሰሜናዊ ቀይሕ ባሕሪ ንኡስ ዞባ ገልዓሎ ኣብ ጽላት ትምህርቲ ዝተገብረ ወፍሪ ኣብ ተሳታፍነትን ተወዳደርነትን ተምሃሮ ዝምስገን ውጽኢት ከም ተረኽቦ ሓላፊ ኣገልግሎት ትምህርቲ ኣብቲ ንኡስ ዞባ መምህር ዑመር ሓሰን ገሊጹ። ቅድሚ ናጽነት ኣብ ኢንገልን ባዳን ክልተ ጥራይ ዝነበራ ኣብያተ ትምህርቲ ካብ 1991 ክሳብ 1998 ናብ 10 ክብ ብምባለን ቁጽሪ ተምሃሮ ኣስታት 600 ከም ዝበጽሐ ዝሓበረ መምህር ዑመር፣ ድሕሪኡ ብዝቐጸለ ወፍሪ ትካላት ትምህርቲ ናብ 75 ክብ ብምባለን ቁጽሪ ተምሃሮ ድማ ብ400 ሚእታዊት ከም ዝዓበየ ኣብሪሁ። ተሳትፎ ደቂ ኣንስትዮ እውን ብዘተባብዕ ደረጃ ዕቤት ከም ዘመዝገበ ዝጠቐሰ መምህር ዑመር፣ ኣብቲ ንኡስ ዞባ ካብ ዝነጥፉ መምህራን እተን 85 ሚእታዊት ደቂ ኣንስትዮ ናይቲ ከባቢ ምዃነን ብምግላጽ፣ እዚ መርኣያ ናይቲ ተመዝጊቡ ዘሎ ገስጋስ ከም ዝኾነ ኣፍሊጡ። መምህር ዑመር ኣብ መወዳእታ ኣብያተ ትምህርቲ ቦሊለን ገልዓሎን ጽገና ክግበረለን፣ ተወሳኺት ናይ ማእከላይ ደረጃ ኣሕዳሪት ቤት ትምህርቲ ክትክፈት፣ ከምኡውን ሓሓሊፍካ ዝረአ ንተሳታፍነት ደቂ ኣንስትዮ ዝቖጺ ልምድታት ብውሁድ ጻዕሪ ክእለ ተላብዩ። ኣብ ንኡስ ዞባ ገልዓሎ ሽዱሽተ ናይ ቅድመ ትምህርቲ፣ 20 ናይ መባእታ፣ ሓሙሽተ ናይ መባእታን ማእከላይን ደረጃ፣ ክልተ ናይ መባእታ ማእከላይን ካልኣይን ደረጃ፣ 27 ነቑጣታት ትምህርቲ ንዓበይቲ፣ ክልተ ትካላት መደብ ዓረዮት፣ ከምኡውን ሰለስተ መገብቲ ኣብያተ ትምህርቲ ኣለዋ። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት እዩ። ኣብ ኢኳቶርያል ጊኒ ትማሊ 7 መጋቢት ኣብ ወተሃደራዊ መደበር ብዘጋጠመ ሓደጋ ነትጒ ከቢድ ሰብኣውን ንዋታውን ክሳራታት ከም ዝወረደ ማዕከናት ዜና ሰብ እታ ሃገር ብምጥቃስ ኣቃሊሐን። በቲ ኣብ ከተማ ባታ ዘጋጠመ ሓደጋ ብውሕዱ 15 ሰባት ከም ዝሞቱ ዝገለጹ ሰብ መዚ ጥዕና ኢኳቶርያል ጊኒ፣ ህሱያት ዝርከብዎም ልዕሊ 500 ቆሲሎም ብምህላዎም ቁጽሪ ምዉታት ክዛይድ ከም ዝኽእል ኣሚቶም። ጠንቂ እቲ ከቢድ ንዋታዊ ክሳራ ዘውረደ ሓደጋ ሚና ምዃኑ ተገሊጹ ኣሎ። መንግስቲ ኢኳቶርያል ጊኒ በቲ ዘጋጠመ ሓደጋ ኣህጉራዊ ደገፍ ሓቲቱ ኣሎ። ኣሜሪካ ኣብ ውሽጣዊ ጉዳያት ቻይና እትገብሮ ምትእትታው ከተቋርጾ ሚኒስተር ጉዳያት ወጻኢ ቻይና ዋንግ ዩ ብ7 መጋቢት ጸዊዑ። ብስም ሰብኣዊ መሰላትን ዲሞክራስን ኣብ ውሽጣዊ ጉዳያት ካልኦት ሃገራት ዝግበር ምትእትታው ሳዕቤናቱ ቀሊል ከም ዘይኮነ ዝገለጸ ሚኒስተር ዋንግ ዩ፣ ኣሜሪካ ኣብ ጉዳያት ደሴት ታይዋንን ሆንግ ኮንግን ትገብሮ ዘላ ምትእትታው ብዘይ ቅድመ ኩነት ደው ከተብሎ ኣዘኻኺሩ። ቻይና ከምዚ ዓይነት ጻውዒት ከተቕርብ ናይ ፈለማ ከም ዘይኮነ ጸብጻባት ይጠቕሱ። ኣሜሪካ ኣብ ውሽጣዊ ጉዳያት ሃገሩ እትገብሮ ምትእትታው ምስ እተቋርጾ ብኣሉታ ተጸልዩ ዝጸንሐ ንግዳዊ ዝምድና ክልቴን ሃገራት ናብ ንቡር ክምለስ ተኽእሎ ከም ዘሎ እቲ ሚኒስተር ገሊጹ። ክልቴን ሃገራት ካብ ዝሓለፈ ቀረባ ዓመታት ኣብ ንሓድሕደን ብዝገብርኦ ምውሳኽ ቀረጽ ዝምድነን ከም ዝሻሕከረ ይፍለጥ። ኣውስትራልያ ምስ ሚያንማር ዝጸንሓ ወተሃደራዊ ውዕል ከም ዘወንዘፈቶ ብ8 መጋቢት ኣፍሊጣ። ኣውስትራልያ ነዚ ስጉምቲ ዝወሰደ ሰራዊት ሚያንማር ኣብ ዝሓለፈ ወርሒ ለካቲት ድሕሪ ዘካየዶ ዕልዋ ኣብታ ሃገር ተፈጢሩ ዘሎ ዕግርግር ከም ዘሻቐላ ብምጥቃስ እያ። ይኹን እምበር ኣውስትራልያ ኩነታት ሚያንማር ብሰላማዊ መንገዲ ክዓርፍ ከም ትጽዕር ሓቢራ ኣላ። ኣብ ሚያንማር ኣብ ፈለማ ወርሒ ለካቲት ድሕሪ ዝተኻየደ ዕልዋ ብዝሰዓበ ህዝባዊ ተቓውሞን ዕግርግርን ህይወት ብዙሓት ሰባት ከም ዝጠፍአ ጸብጻባት ይጠቕሱ። ብሰንኪ እቲ ገና ዘይሃድአ ኩነታት ነታ ሃገር ኣብ ዓሚቕ ፖለቲካውን ወተሃደራውን ቅልውላው ተሸሚማ ከም ዘላ ናይ ቀረባ ተዓዘብቲ ይጠቕሱ። ነቲ ኩነታት ንምህዳእ ተባሂሉ ኣብ ውሽጣዊ ጉዳያት እታ ሃገር ዝግበር ዘሎ ግዳማዊ ምትእትታው ነቲ ቅልውላው መሊሱ ከጋድዶ ከም ዝኽእል ተንተንቲ ይእምቱ። ኣብ ደቡባዊ ምዕራብ ፓኪስታን ህዝቢ ኣብ ምምልላስ ዝነጥፍ ባቡር ካብ መንገዱ ድሕሪ ምንድልሃጹ ብዝሰዓበ ሓደጋ ሰብኣዊ ክሳራ ወሪዱ። ብሰንኪ እቲ ናይ 7 መጋቢት ሓደጋ ሓደ ሰብ ክመውት እንከሎ ልዕሊ 40 ካልኦት ከም ዝቖሰሉ ሰብ መዚ ፓኪስታን ገሊጾም። ጠንቂ እቲ ሓደጋ ንምንጻር መርመራ ይካየድ ከም ዘሎ እቶም ሰበ ስልጣን ወሲኾም ሓቢሮም። ኣብ ዝሓለፈ ወርሒ ለካቲት ኣብ ደቡባዊ ክፋል እታ ሃገር ኣብ መንጎ ባቡርን ኣውቶቡስን ብዘጋጠመ ሓደጋ ምግጫው 18 ሰባት ከም ዝሞቱ ይዝከር። ኣሜሪካን ደቡብ ኮርያን ኣብ ሰሙን እዚ ዓመታዊ ሓበራዊ ወተሃደራዊ ልምምድ ከካይዳ ምዃነን ሚኒስትሪ ምክልኻል ደቡብ ኮርያ ሓቢሩ። ይኹን እምበር እቲ ን9 መዓልታት ዝቕጽል ሓበራዊ ልምምድ ብሰንኪ ለበዳ ኮሮና ቫይረስ ካብቲ ኣቐዲሙ ዝካየድ ዝነበረ ብዓይነትን ብዝሕን ዝነኣሰ ምዃኑ እቲ ሚኒስትሪ ኣፍሊጡ። ንወተሃደራዊ ልምምድ ኣሜሪካን ደቡብ ኮርያን ብትሪ ክትቃወሞ ዝጸንሐት ሰሜን ኮርያ ነዚ ሓድሽ ውጥን ኣመልኪታ ዝሃበቶ መግለጺ ዛጊት የለን። ክልተኣዊ ልምምድ ኣሜሪካን ደቡብ ኮርያን ቅልውላው ሓውሲ ደሴት ኮርያ ብሰላም ንምዕራፍ ንዝተጀመረ ግን ከኣ ከምቲ ዝድለ ዘይሰጎመ ዲፕሎማስያዊ ጻዕሪ መሊሱ ንድሕሪት ክጎቶ ከም ዝኽእል ተንተንቲ ይእምቱ። ኣሜሪካን ሰሜን ኮርያን ብዛዕባ እቲ ቅልውላው ኣብ 2018 ዲፕሎማስያዊ ርክባት እኳ እንተጀመራ ነዊሕ ከይሰጎመ ከም ተቋረጸ ጸብጻባት የረድኡ። ቅድሚ ሓደ ወርሒ ካብ ወሽመጥ ጊኒ ዝተጨውዩ 14 ገፈፍቲ ዓሳ ድሕሪ ዝተኸፍለ 300,000 ዶላር መባድልቲ ብ6 መጋቢት ነጻ ከም ዝወጹ ተገሊጹ። እቶም ሰራሕተኛታት ብ7 ለካቲት ኣብ ምግፋፍ ዓሳ ከም ተዋፈረት ኣብ ዝተገልጸት ዋንነት ቻይና ዝኾነት ጃልባ እንከለዉ እዮም መንነቶም ብዘይተፈልጠ ዕጡቓት ተጨውዮም። ሽዱሽተ ካብቶም ግዳያት ቻይናውያን ክኾኑ እንከለዉ፣ ኣርባዕተ ናይጄርያውያን፣ ሰለስተ ኢንዶኔዥያውያን፣ ሓደ ድማ ወዲ ጋቦን ምዃኖም ኣዘዝቲ ሰራዊት ናይጄርያ ሓቢሮም። ኣብ 2020 ብደረጃ ዓለም ካብ ዝተኻየደ ቀርሰና ባሕሪ እቲ 95 ሚእታዊት ኣብ ወሽመጥ ጊኒ ከም ዝተፈጸመ ጸብጻባት ይጠቕሱ። ብመሰረት እቲ ጸብጻባት ኣብቲ ዓመት ካብ ዝተኻየደ 135 ተርእዮታት ቀርሰና እቲ 130 ኣብቲ ማያዊ ኣካል ከም ዝተፈጸመ ተፈሊጡ። በዚ ድማ ጸጥታዊ ኩነታት ወሽመጥ ጊኒ ናብ ዝተሓተ ደረጃ ወሪዱ ከም ዘሎ ምስ ኩነታት እቲ ከባቢ ቅርበት ዘለዎም ወገናት ይሕብሩ። መጠን ናይ ወጻኢ ንግዲ ቻይና ኣብ ዝሓለፈ ክልተ ኣዋርሕ 2021 ምስ ናይ ዝሓለፈ ዓመት ተመሳሳሊ ኣዋርሕ ክነጻጸር እንከሎ ብልዕሊ 32 ሚእታዊት ከም ዝዓበየ ስታስቲካዊ ጸብጻባት ሓቢሮም። ብመሰረት እቲ ጸብጻባት መጠን ሰደድ ብኣስታት 50 ሚእታዊት፣ መጠን እታው ከኣ ብ14.5 ሚእታዊት ከም ዝዓበየ ተገሊጹ። ኣብ መንጎ ቻይናን ሃገራት ኤውሮጳን ዝዓበየ ንግዳዊ ምልውዋጥ ከም ተኻየደ ኣብቲ ጸብጻብ ተጠቒሱ ኣሎ። መንግስቲ ቻይና ኣብ 2021 ቁጠባ ሃገሩ ብኣስታት 6 ሚእታዊት ክዓቢ ትጽቢት ከም ዘለዎ ምሕባሩ ይፍለጥ። ኣብ ዝሓለፈ ቀረባ ዓመታት ብገምጋም ብ6.5 ሚእታዊት ክዓቢ ዝጸንሐ ቁጠባ ቻይና ኣብ 2020 ብሰንኪ ኮሮና ቫይረስ ናይ ኣስታት 2 ሚእታዊት ዕብየት ጥራይ ከም ዘመዝገበ ይግለጽ። ዝኸበርኩም ተኸታተልቲ፣ ነዚ ሰዓት እዚ ዝተዳለወ ዜና መሰናድኦ ተዛዚሙ ኣሎ። ብሩኽ መዓልቲ።